Hello, Gizena, John. Yeah, nabakaya David. Okay, all right. Raimo, Ravana Kutzel. After are you ready? Hello? All right. Okay, so now unmute After Gora. Valado? Unmute Gora hopped up. I am not what they like. Yeah. ሚት Okay. እጅ መፂኻ ኣለኻ ግን ሚት ዘላ ትመስል ከዓ እዛ ናትካ ታሽሙ Hello, after. Unmute yourself. All right. እጅ መፂኻ ግን ወፂኻቱ ካሜራ ኣይመጻትለይን ዘላ ኦኬ ከምኡ ግበር ወፂኻቱ All ወፂኻለይን right. ኣምባሓሽ ايفون دانيال فليت كادها يوحنس በታ ዳንኤል ጥራይ اوكي صح يبكي شمت بها اوكي ኣትሊስት ብቅድሚት ወይ ብድሕሪት ሽም እንተገይሮምላስ او ايفون 24 يبلا له حدا so will not admit him شم سبي له يسمعوا هذا ما بزخت زارب كلها መሰጅ ክፅሕፈሎም ትኽእል ኢኻ መስለኒ ብቲ أتيوم اليوم سمعها. نو ات زخور كحو زلون ديم waiting room اللي قناي يسمعك يعني. او ولا مسجونا يرئني No. او ما بكا ايفون ماخذ نقرأ تخليني ها شمكا يتو ميت قبر يتو قن شمكا قبر تبلوم ساعته. اوكي ኣብታብ ተመሊሱ ኣሎ Okay, all right. باخذ الحمسة داوي نزل Uh, هلو ايفون 2024 سمكا صحف سمكا نقر زي اللو كتوصيها مالتي okay. All right. ناب حتتاتكم كيدينا بيستغل متن حتتاتكم حتصر أبلكم تقريبكم نقول سبع دل متان كنهب تبغيو ريتوتات انتليو دحراي كنكفتو سلا دغنا حجي أب حتتاتاتو كيرنا نخد يغني الله. Okay. Daniel Abraham. Danny, go ahead. دانيال سمعنا لغا ኣሚት ግበራ ዳንኤል هو نقول لا عاصي ما نيركم مثلا سلام سنيتنا كما عندهم ابزا برزنتيشن بتعمي صبغتي حج تحتو زلاتني I think انت زي تقاقي نتوم جاجس ويقع نتوم سبريم كورت سني وحسنت كلهم علو إلو نيرمو نعبنت انت عانت وحسنتي وحابم زلو نعم ምናልባት እንታይ ዓይነት ውሕስነት እዩ ዝውሃብ ኣብ ካላ ሃገር ከ ንኣፍልጦ ኢለ ዝሓት ዘለኹ thank you go ahead Abtab. What unmute ግበራ Abtab. mute ኣለኻ Abtab unmute. እስኹም ኢኹም ዓፂኹም ንዘለኹም Okay, ተረፊት ኣላ እስኹም ኢኹም ዓፂኹም ንፀኒሕኩም ኣንላመድ ኣለና የቐኒለይ እዚኣ ኣገዳሲት ሕቶያ ምክንያቱ እቲ ትካል እቲ ፍርዳዊ ትካል ጥራይ ኣይኮነን እቲ ፍርዳዊ ትካል እንታይ ክኸውን ኣለዎ ነቲ ዝግቡእ ስርሑ ክሰርሕ እንድሕር ኮይኑ ከም ትካል ነቕድም እቲ ጁዲሻል ኢንዲፐንደንስ ዝበሃል ክረጋግፅ እንድሕር ኮይኑ ሓደ ከማልኦ ዝግብኦ ነገር እሱ ኣሎ እንታይ እቲ ኮሚሽን ናይ ፍርዳዊ ኮሚሽን ዝበሃል
ኣገዳሲ ደጋፊ ንዑዩ ናይ ካብ ዳያኙ ዝቆመ እዩ ንምንታይ ዝሕግዞ መስለኩም ሓደ ባጀቱ ነቲ ቤት ፍርዲ ንባዕሉ ባጀቱ ኣብ ብዙሓት ሃገራት ባጀት ናይ ቤት ፍርዲ ብፓርላማ ከማን ኣይጸድቕን እዩ ምክንያቱ እቲ ቤት ፍርዲ መታን እቲ ፓርላማ ናብ ፓርላማ ኣቕሪብካ ናብ ኤግዚኪቲቭ ኣቕሪብካ እንድሕር ባጀት ተጽድቕ ኮንካ ድሌት ናይቲ ፓርላማን ናይቲ ኤግዚኪቲቭን ሓደ ክኸውን ይኽእል እዩ ነቲ ፍርዳዊ ኣካል ምድኻም ክኸውን ይኽእል እዩ ስለዚ እንታይ ከም መፍትሒ ጥቀማ እዮም ብዙሓት ሃገራት ባጀቱ ባዕሉ ከዳሉ እታ ዘዳለዋ ድማ ሃገራዊ ከም ዘላታ ክትጸድቕ ማለት እዩ ምክንያቱ እቲ ቤት ፍርዲ ዘድልዮ ነገራት ኣብያተ ፍርዲ ክኸፍት ደሊ ሕጂ ሓደ ካብቲ ነቲ ቤት ፍርዲ ዘዳኽሞ እንታይ ይመስለካ ኣብያተ ፍርዲ ንኸይከፍት ጉዳያት ክበዝሖ ብምግባር ምክንያቱ ኣብ ብዙሕ ቦታታት ህንፃታት ናይ ኣብያተ ፍርዲ ክኸፍት ደሊ እንድሕር እቲ ፓርላማ ወይ እቲ ኤግዚኪቲቭ ኮይኑ ደፅድቆ እንታይ ክገብሮ ክእል ይመስለካ መታን ስራሕ ክበዝሖ ባጀት ክኸሎ ክእል እዩ ስለዚ እንድሕር ኣነ ኣብ ሙሉእ ሃገር ርትዓዊ ዝኾነ ዝርግሐ ናይ ኣብያተ ፍርዲ ቁልጡፍ ስሉጥ ውሳኔ ፍትሓዊ ውሳኔ ክህብ እንድሕር ኮይኑ ኣብያተ ፍርዲ ኣብ ኩሉ ጨንፈራት ክዝርጋሕ ኣለዎን ነዚ ኸውን ባጀተን ከዓ ባዕለን ከዳልዋ ባጀተን ከዓ ባዕለን ከመሓድራ ምክንያቱ እቲ ባጀት ሕጂ ከምዚ ናይ ሚኒስትር ዘሎ ኣብ ትሕቲ ሚኒስትር እንተኮይኑ ባጀት ካብ ወርሒ ወርሒ ኢኻ ትሓትት ንደሞዝ ክፈቀደልና ንከምዚ ፈቀደልና ትብል ላምፕሳም ኮይኑ እቲ ባጀቱ ናብ ቤት ፍርዲ ተመፂ ግን እቲ ቤት ፍርዲ ባጀቱ ባዕሉ የመሓድር ሓደ እዚ ካልኣይ ሰራሕተኛታት ኣብ ምቁፃር ኢንዲፐንደንስ ክህልዎ ኣለዎ እኹላት ዳያኙ ሕጂ ብኣብነት ኣብ በዓል ህንዲ ገለ ቦታታት ኣብቲ መፅናዕቲ እንድሕር ኢኻዮ ዳያኙ እንድሕር ሞይቶም እቲ ኤግዚኪቲቭ ፈሊጡ የዳናጉዮ ምምዛዝ ከምቲ ውሕድ ገብረካ ምክንያቱ ከምቲ ዳኸም ይድፅዕር ኤግዚኪቲቭ እንዲ ፓርላመንት ነቲ ቤት ፍርዲ ንምድኻም ብዙሖም ድፅዕሩ ስለዚ ብኣጋ እንድሕር ደይ ጎሪሕካሉ ነዚ እንታይ ክኸውን ይኽእል ማለት እዩ ባጀቱ ብፓርላማ ወይ ብቲ ፈፃሚ ኣካል ወይ ብሚኒስትሪ ፍትሒ ብሚኒስትሪ እንታይ ኢኻ ትብሎ ፋይናንስ ወይ ኣብ ትሕቲ ሚኒስትሪ ፍትሒ ተኮይኑ እንታይ ኮይኑ ኦልሬዲ እቲ ቤት ፍርዲ ዝበሃል ነቲ ግቡእ ስርሑ ክሰርሕ ዘይክእል ዘይብቁዕ ቤት ፍርዲ መስሪትካ ኣለኻ ማለት እዩ ድሓር ዋሕስ ነቲ ልኡላውነት ናይ ሕጊ ቅዋማዊ ስርዓት ነቲ ሓለዋ ናይቲ ዋሕስ ናይ መሰረታዊ ሓርነታትን መሰላትን ክኸውን ኣይክእልኒ ማለት እዚ ሓደ እዩ ኣብዚ ብዙሕ ነገር ኣሎ ኣብቲ ናይቲ ከም ትካል ማለት እዩ ከም ትካል ካብ ዝኾነ ስልጣን ኣለና ሓይሊ ዘለኒ ዝብል ድማ ምትእትታው ንኸይህልዎ ምሕላው ማለት እዩ እቲ ናቱ ኢንዲፐንደንስ ኤንድ ኢምፓርሻል ነዚ ካደ ሕግዞ እንታይ ማለት እዩ ነቶም ውልቀ ዳያኞ ኣብኡ ዝምዘዙ ኣብኡ እዩ ዝጅመር ቀዳይ ነገር ናብቲ ስራሕ ዳንነት ናብቲ ክቡር ስራሕ ዳንነት ዝምደብ ሰብ ብቑዕ ኮይኑ ተመልሚሉ ብትምህርቱ ብፍልጠቱ ብተመክሩ ብስነ ምግባሩ ብእምነቱ ነዚ ዝኸውን ኳሊቲ ዘማልአ ምዃኑ ሕጂ ንኣብነት ኣብ ዓዲ እንግሊዝ እንድሕር ኢኻ በዓልቲ ናይ ክሳይ እስኹም ዝያዳ ክትነግሩ ትኽእሉ ዳኛ ኮይኑ ዝምዘዝ ሰብ ካብ ኩሉ ብዘየገድስ ካብ ባሪስተራት እቶም ዝበለፁ ዝበሃሉ ዘ ቤስት ማይንድ ዝበሃል እቲ ዝበለፀ ጠበቃ እቲ ዝበለፀ ፕሮፌሰር ናይ ዩኒቨርሲቲ ናብቲ ስራሕ ዳንነት ከም ዝምደብ ሓደ እዚ ኣብቲ ኣማላሙሉ ኣብቲ ክስታይ እዩ እዚ እንታይ ሕግዞ ሓደ ብቕዓት ዘለዎ ኣለካ ኮንፊደንስ ዘለዎ ሰባት ኣብቲ ቤት ፍርዲ ህልው ማለት እዩ ኣብ ሜሪት ተመርኮስ ካልእ እቲ ቴኑር ዝበሃል ዋና ኣገዳሲ እዩ ምክንያቱ ዳኛ ንሕግን ንቅዋምን ንስነ ምግባርን ጥራይ ክእዘዝ ንሕር ኮይኑ ንሕልኑን ጥራይ ክእዘዝ ንሕር ኮይኑ እቲ ውሕስነት ናይቲ ቴኑር ክህልዎ ኣለዎ ሕጂ ንኣብነት ኣብ ኣሜሪካ እንታይ ገብሩ ነይሮም ላይፍ ታይም ነይሩ ላይፍ ታይም ስራዕ 102 ዓመት ዝፀንሑ ነይሮም ላይፍ ታይም ዳኛ ኮይኑ ምስ ተመዘዘስ ኣንፃርታ ዝመዘዘቶ ፓርቲ ከማን ጠጠው ኢሉ ከተውሩዶ ሓንቲ ሰዓት ምስ ሰቐልካዮ ከምዚ መን እዮም ሽሞም ኢሎሞ ዝበሃል እዞም ፊቶራር ሃብተ ገርግስ
ቁጭ ብለን ያወጣነው ቁመን ማውረዳ ቃተን እንደበሉ ንዳኛ ድማ ከማ ያልካ ምስቀልካ ከተውርዶ ከምደይ ትኽእል ሕጂ አኡ ተፈላለየ ሓለዋሎ ማለት ቀዳማይ ነገር ዳኛ ብዙኾነ ነገር ንኸይስጎግ ንኸይወርድ እንታይ እቲ ላይፍ ቴኑር ኣለዎ እዚ ላይፍ ቴኑር ማለት ግን ንሕጊ ጥሒሱ ምዝርከብ ገበን ምዝፍፅምካ ብኸመይ ፕሮሲጀር ኣለዎ ንዑ ፕሮሲጀር ቀዳማይ በቶም ኮሊክስ ናቱ እታ ናይ ጁዲሻል ኮሚሽን ንብላ እሶም ቶም ሕጂ ናይ ላዕለዋይ ቤት ፍርዲ ዳኛ ተኾይኑ ድበዝሑ እቶም ናይ ላዕለዋይ ቤት ፍርዲ ዳኛ ቶም ብፆቱ ምክንያቱ ናይ ካልኦት ኢንተርፊረንስ ከየሉ ነቲ ጉዳይ ይምርምርዎ ማለት እዩ መርሚሮም ናይ ብሓቂ ገበን ሕሰት ተገይሩ ኮራፕሽን ኢንቨስትመንት ተገይሩ ገለ ዝኾነ ኹታ እንታይ ገብርዎ ንዑ ነቲ ናቱ ኢሚኒቲ ኣለዎ ሓደ ዳኛ ንዖም እዚ ከምዚ ተረኺብዎ ኣሎ ኢሎም ናብ ፓርላማ ኣለዉ ኣብ ፓርላማ ድማ ፅኑዕ እዩ 3/4 ወይ ካብኡን ላዕሊ ኣብ ብዙሓት ሃገራት ንኸተውርዶ ማለት ምክንያቱ እዚ ሓደ እቲ ቴኑር ካልእ ሴኪሪቲ ናቱ ምክንያቱ ዳኛስ ኩስኒ ኣብ ርእሲ መንግስቲ ዝበዝሐ ግዜ ክሱስ መንግስቲ እዩ ነቶም መሰረታዊ መሰላትን ሓርነታትን ዝጥሕስ ሰብ ዘይግቡእ ዝምርምር ኣስር ገለ መንግስትን ኣካላትን ስለ ዝኾነ እቲ ዳኛ ኣብ መንበር ፍትሒ ዝቕመጥ ዳኛ እቲ ናቱ ውሕስነት ሴኪሪቲ ሓላውኡ ኩሉ ነገሩ ዝተማልኣሉ ክኸውን ኣለዎ ሳልሳይ ደሞዙ ማለት እዩ የማን ፀጋም ከይብል እንታይ ብቑዕ ደሞዝ ክግበረሉ ኣለዎ ሓደ ንኽልተ ነገር ጠቕመካ ቀዳማይ እቲ ዝበለፀ ማይንድ ቤስት ማይንድ ኣትራክት ንምግባር ከምዚ ናይ ዓዲ እንግሊዝ ሕጂ እቲ ዝበለፀ ባሪስተር ዝበሃል ዝበለፀ ጠበቓ ካብኦም እዮም ዝምምዩ ካብቲ ወይ ዝበለፀ ናይ በታ ናይ ዩኒቨርሲቲ መምህር ብዙሕ መፅናዕቲ ዘካየደ ብቑዕ ፍልጠት ዘለዎ ስለዚ ናብ ጁዲሻሪ ክመፅእ ከሎ ካብቲ ባሪስተር ኮይኑ ዝረኽቦ ዝነበረ ዝያዳ ክረክብ ክኽእል ኣለዎ ሕጂ ብዓዲ እንግሊዝ ከም ኣብነት ሳስ ጀሚርናያ ስለ ዘለና እንታይ እዮም ዝገብሩ ደሞዝ ናይ ዳኛ ብእቶት ናይቶም ባሪስተራት እዩ ዘብል ኣበሬጅ ናይ ባሪስተራት ዝበለፀ ባሪስተር ዝረኽቦ ዓመታዊ እቶት ግብሪ ስለ ዝኸፍሉ ሳቶም ካብኡ ዕብይ ዝበለ ደሞዝ ዝገብርሉ ስለዚ ነታ ጥብቅንኡ ገዲፉ ዳኛ ክኸውን እዚ ዓብ ነገር እዩ ምክንያቱ ነዚ ኢንቨስት ክትገብሮ ኣለካ ምክንያቱ ነቲ ሃገር እሱ እዩ ዝሕልዋ ነቲ ግዝኣቲ ሕጊ እሱ እዩ ዝሕልዎ ነቲ መሰላትን ውሕስነትን ነዚ እቲ ዝግባእ ክኽፈሎስ ክኽእል ኣለዎ ምክንያቱ ካብ ብዙሕ ነገር ኢኻ ዘድሕነካ ሕጂ ብዓዲ እንግሊዝ እንድሕሪእና ከም ኣብነት ተወሲድናሲ እቶም ሎርድ ቻንስለር ገለ ዝበሃሉ ናይ ቀደም ኣነ ዘፅናዕኹ የዛረብ ሕጂ ኣብዴት ኣይገበርኩን ኣብቲ ሽዑ ግዜ ሲ 132,000 ይወስድ ነይሩ እቲ ሎርድ ቻንስለር ዝበሃል ናይ እቲ ቤት ፍርዲ ኣቦ ወንበርዲ ገለ ማለት ይመስለኒ በዓል ኣቶ ዮሃንስ ተቡልና እንታይ ፕራይም ሚኒስተር ክንደይ ይወስድ ነይሩ 72,000 ይወስድ ነይሩ ሚኒ ካቢኔት ሚኒስተር ክንደይ ይወስድ 62,000 ይወስድ ነይሩ ኦልሞስት እጥፍ ይወስድ ነይሩ እቲ ናይ ሎርድ ቻንስለር እቶም ናይ ሃውስ ኦፍ ሎርድ ዘለው ዳኞሲ ናይ እቲ ካቢኔ ሚኒስተርስ እጥፍ ደሞዝ ይወስድ ነይሮም ምክንያቱ ስራሕ ዳነት ቀሊል ኣይኮነን እሱ ቋማዊ ስርዓት ዝሕልወልካ ልኡላውነት ናይ ሕጊ ልኡላውነት ናይ ቅዋም እዚ ኩሉ ክንብሎ ዘለና መሰረታዊ መሰራትን ሓርነታት ክሕሉ ተኾይኑ እዚ ከዓ የድልዮ ማለት ስለዚ ብዛዕባ እዚ ኢና ክንዘራረቦ ኣለና ንብሎ ዝነበርና ቤት ፍርዲ ተኾይኑስ ከመይ ዓይነት ቤት ፍርዲ እቲ ናፅነቱ ከመይ ዓይነት እቲ ከም ትካል ከም ውልቀ ሰብ ኣብቲ ስራሕ ዳዳንነት ዝምደቡ ዋላ እቲ ናይ ትራንስፈር ዝበሃል ዋላ ካብ ሓደ ዞባ ናብ ሓደ ዞባ ክትቅይሮ ትኾንካ ምክንያቱ እቲ ኤግዚኪቲቭ እንታይ ክገብር ክእል እዩ ከለልዮ ክእል እዩ ነቲ ዳኛ እዚ ዳኛ እዚ ኣንፃሩ ዝውስድ እንድሕር ኮይኑ ኣብ ኣስመራ ዘጋጠመት ጉዳይ እንተላ እንታይ ክገብር ይኽእል እዩ ንመንደፈራ ክቅይሮ ክእል እዩ ብኻልእ ንዑ ድሰማዕ ዳኛ ክገብር ኣብዚ እውን እንተኾነ እቲ ትራንስፈር ኣቐዲሙ ብዝወፅእ ሕጊ ንኣብነት ሓደ ዳኛ ኣብ ላዕለዋይ ቤት ፍርዲ ኣስመራ ክምደብ እንድሕር ኮይኑ ተመዲቡ 10 ዓመት ምስ ገበረ ንዞባ ዓንሰባ ወይ ንዞባ ደቡብ ክቅየር እንተኮይኑ ኣቐዲማ ብዝወፅት ሕጊ ክትኮን ምክንያቱ እንታይ እዮም ሓደ ካብቲ ኢንተርፊረንስ ዝከላኸለሉ እውን ነቲ ፕሮሞሽን ናይ ዳኛ ዲሞሽን ናይ ዳኛ ትራንስፈር ናይ ዳኛ እዚ ብሕጊ ተዘርዚሩ ክወፅእ ኣለዎ ሳላሪ ቴኑር ሴኪሪቲ እዞም ኩሎም ከም ክሳይ ክንወስዶም ንኽእል ማለት እዩ
إذا بحصر زبالي ما عالت تترخي بقى أسفحنا هو كنزارب ولا نخلينا مستعكالات هاجرات تمكر عندي I hope بعمي ملي سلكا خون خلي نعم تكتب الله you mentioned everything مثلا كاباجة أمريكا تنير ناي دانياتات تمكرهم ويكا نتسرح بقعات مغانم راقص نجر مريت بيزد خون كم ذلوا ناتاتهم security كمون reasonable compensation أب corruption أب قلمله قمتو زي دفعهم نجر خون أقداسيو نالوات قربكوس خلاد النجر تلياو تي constitution بعلو clearly identify خبر الله تي independence نايتي judiciary كاوي خبقس كالو من البات مسوه تقصد الله people say كم ذي institutions work كم تي بتوم عود سر حسابات زيادة تاش مدخول بعلو خيدا خلني institutions لذي كل جديد عاوز مدب قبل عليك ساب تحتي بقعد زلوان دهر كوينو نتي institution كقالا خللو بوبيلهم يمتم دانيالات كأنا تانتهم حلهم كهذا دخلوا قال شجر كل جديد كهلو يوتي civic activities civic movements كسب كندي actively نزوج دايزي حلوة ونا قداسي نعم نتاب أمريكا نسبولا لنا حجتي تي highest court نبعلو politicized سلزخونه كندي شجرات يفترالو لذي زي تمكرزون كل جزء نرانا يعني كيدا قداس مسلمين next في الشارع unmute yourself اوكي هلا غادو في الشارع دكتور نوراتو إذا حباب بلسانه مثلا unmute yourself هلا مسرح هلا دكتور مراتو يلا اوكي تخفيت على كنسل في الشارع حتى اوكي يغني له حطو يو بطعمي يمسكن خمزة زع مسألة أستمرو كي بسنتنا خورد كاب تحدخن معارض لنا بدايو قلنا أنا أبزي قرب تعزبتاي سي كندزز أكل أستمروس بزل لنا قطر ولا قابي خلوين كاتاتل تلوسي أو قرب سالني قلنا زي قدس أب حتى يكملس هبتا أب زمهرنا زلون أي بحكي أستمرو قليل أيقونن حدا خبت زبولوجين بزعبا مقبالن من ساقن أي قوام 9 شوعاتن قوام 9 شوعاتن سلم مقبالن من ساقن زي كونه أب تقوار سلزي وعلى مخانو زي ردي جين أقدمو بفلاي بالأمينن بزمهرتن زمراح وجلة أنت سلفي كابزوا جنبارت مسرت مبر كمسرت كم زي كونه قدمي 9 شوعاتن أتحيزو زخيد من كسخاسات نيرو أبزي بأقاطع مقوينة أنا بتأخي واسلة تفكو أب جرمن مالتيو حلو حلفو كم ناتين ناي زمرتن كم ولك أو هلخ ديرهم زراعيو نياتو بحد قالسس لزنبرنا قميتهم مالتيو جين كابزي تبقيسو قوام من ولا تساتفو زحات انتنبري نحاد سلف انترعقوينو ستاي زهب جين إذا قوام زي كم زي ربحنا خابو حلفون قلقلوين ناي أوروتا قوامي زبحال نيرو سلزس إزس كمي تريو هابتا أو حاوي مغنياتو بعلي في مجلسين أي الأمينين أي بعد جمهورية النيرو سلزي زي حاتدل يغني Thank you. أنا تي مسأت تأساسر يا داويت alright كنسل تزيلو أوكي أنا أبز قوام كم زبل كايب عد خلنا تي قوام أبت حزب ريزونانس اللوا جن
كم زبل كيخا نتسرعات إساياس زخل الناس لزخونة نحنا خا مثلنا إيو كاب زبل مونغو حزبن مونغو إساياسن جن تقوم كم تحسو كتريو خلها تحسو وشتو زي كونه أنس بزعبا سرعات كنزارب ممرسكو أبتي وان قوام تا كوميشن ناي قوام مسكربت مسقومت حنتي حقن سلامن دياسبل نبرسنا ناي كاثوليكاوت بيتا كريستيان مسهد أون تاي لا صحيفة وانو سي وان قوام ديو يزبلا رستا دهريو حجخن قبرو زلنا سي سرعات كنهانس علنا مجمريا أركخلو اللو زبلي نيرو تحتوتات حجي نزخي قبرناس ناب قوام كنو قوايسي أدلاي أيكونن زبل حجي بزعبا سرعات نحنا سبع عدنا سرعات يقوديلو زلو مبر حقن قوامن أيكونن قوديلو زلو بحالاي أنا نابنتها بحادة قطر تخيط كاس حدا بايتو قالو تعدي سرعات مالتي من نبابري حقها قالوهم حجي تسرعاتي نتي حق زقدمو تبايتو زقومو زرعينا أبنت ليتي نبينو بترحيزو أبتقوبو نمن تأمامينيو زرع وينتي حقنا حقن نعد زحلو نتعدي نتبايتو تأمامينيو تعدخا ناتو سرعات لزخونا نتزرعيكا يحلوه مالتي حجب زي قوام تتمليسنا حزب إيرترا زي قوام اسمن قص مستحاسو ويكا كيتا قبارا مسترفسي قوامنا قبل زي كالن نمنتاي إيو حجي تسرعات سلازي اللو إيو زبل امناتي زلن حجي حتى كازلي زلهو ناي سرعات أقام ديو ناي قوام صقام حتونات ريزونانس قلما زبلكا أبوتو حاليو مالتي مساعات تحيزا نعبنت ناي أكل تقيس كان إركات مجمريا قوامي تكبر سرعات فتحو دوبنات تحاسو يتحانسس قلما لازبل نيرو دحار ات ديسكاشن مسجيزي تقوام تبلار اسي تاريفا مالتي حجك يأكل نتي قوامي تكبر زبل مقدافو تقاقي دو تبل ويس كمل سالون ابو حجون قوامي تكبر كولالو مخنياتو بون يأكل زوصو أكلات لزلو. All right. Go ahead, دكتور Abtab. هو قاليو أنا حجي خملسو تقوينه بمنصر بوليتيكا كون زملسو نقاليو تبزح بمنصر حكي بمنصر حقاونت حدا مسرح نعي بخوم يخريو مالتي نخلتي تتأساسر حتتكمو أتو في شالن تايل نيرو زوامس أبتكبار وعلن قالين نيرو مجمرة بمنصر حقي إزيس انتاي تستاتس ناتو أجيبو زي حساب انتاي بلي إزي درافتي بلالو أبتكبار وعلن زبل بسمع لكامش أجيبو منصر حقي خريون كلنا خمتا عنتوي تتقصي ترديو لخو دكتور مبراهتو زبولو حقها تا غازيتا بو جميرات تخون نيرا إذا كله 30 عامت زبخورنا عم بخور نيرو أركن نقوله إرشاويان زحقف بو تجميرو سزخون تبو نيرو عندما انتاي تدحز النجر توم كابت عرقي كابت تساتفو استغلولس أكل نايتي بغالا زارار بس دايركت لوري اندايركتلس مسارحتي نعون دقفت خوينهم ترخيبهم مخنياتو قواماو نجرات نتقوام بمثلا بايتساتفنا للمو عناتناني حجيزي مسي إساس كتريو خلها اندبندنت خونكا يتقوامي مالتي صبوق ملأختونا يتحلالفني إذا حايش تاي أبتو إمنت أب قواماو نجارات أبلع ناي قوام حسكا تتقبرو تقبع كالوتي ممساعة تقلل نيرو زحايش نيرو مالتي
أو حجي انتاي like throwing the baby with the bath water نتبملو أبتقوام دلو نجار بزقوم نجار كا إجرم جدها توقع فله سلا توقع في حجي قوم نجار ليه بلنا نناتنا أبجد جبانا نناتنا شارتر نناتنا برنامج تراحيزنا نهاجر زخون زرخبنا نجارات ليه بلنا خوينا لنا حجي بحاجة يرونا بتي إذا تري تخونيو بمنزل حق خرق خلوجن انتايو نحريق موس أب قوام سبسة على مجدي ندفي بقول كسبات كمان السنة اللي فاتت قوام قالوا أب قال لي حاجات كم زي ناي جابان ناي بعل بوليفيا دي قال كم تاتلو وساعتين ياسر نديفهم ذهبوا من قالوا خم ناي جرمن أبنت جرمن سي توم سعروا فرنسا عند إنجليز أمريكا صحيفهم ذهبوا in fact جرمن إذا مع مبرع جرمن يونيفاي تكون كلا نوع كمان تقبلوا ما خيرهم حجي بمنصر حقي أزمل السلوك بمنصر حقي أزمل السلوك حدا تمسرح زبهل نابنت 3 عامات قال لك تعتقيدوا خمت عنتو قالسنا له دحر ناشونال اسمبلي زبهل نايت غيزه اصريقو تخاتيلو نابتي كونشنال اسمبلي اسغيرو سمكا 522 سبات تخاتيعهم اصريقو تحاتي متزرغيحو اتا تكبرن زبهل تتكبيري سلامتاي نابكساي كيدي ندفي ناي سلفتات ندفي مرجع تغيري بلعل كل خا اتي قند نت حزب زنابابر ازيوم 4 حقتات غبناو حقي غبناو سرعات سيبلاو حقي سيبلاو سرعات سمكا نتقوام مسارات غيروم درافت كوينا اوف كورس كم تاعنتو زولو زنبركو انتام زبازحس يونيفرسال نجر حاجه يبنتو تقوام نابنت سيبلاو حقي تاريخها سيبلاو مسالات يزبل up to Universal Declaration of Human Rights, up to political and civic and covenants in society tradition, كابوم دستوس دايد بزح أقول لهم عادتي قلنا تقوام كا خمينش نايتي خساي تغيسوا لهم زخانة أقوام دستراجعت مسألة كتحاشي يقولون إذا حق دما نقوام تختيل زواج حقهم خانو ينقري إذا يوم 4 عبيتي سندات كمان ندارك 15 عامات كابتيس عن شو مونتنسي استسعروا لهم يوم مالتي لعليو خمان مالتي جامونا لو نختبوري إذا خيد نيرو إن فاكت أبيات قرم نجرسي إساس نزوم حقتات يوم نزي قوام زي كلتاشين 14 مويتو تقواميلو قنتم ناي كلتاشين 15 زوم تقوصلكم قبنا وحق قبنا وسرعات سيبلاو حق سيبلاو سرعات قن أو انتهي لهم اللو تمنا حق سبات نتزربان نسو خمكم نجر ونا يحسبوني مخنياتو حدا سبك قتل يكلين حدا هو مسرح اللو سلازي أو أبو جرام تجلس أمالو إذا حقت هذا يوم مسارتهم قوام مخان أبتمتوا نايتي قبنا وحقتات قبنا وسرعات صحيح اللوم عليك إذا خوينت نجر دكتور مبرهتهم دبولا حقي انتاي اب إرتراسي حجي قال يوم سبات سنتاي بلو إرتراس بقى سلام تصطها لو قالبلو تصطها بخلتا نغري حدا تهزبي اب مسرتو بياتاو حقتاتو زكايد ازيو سلطن زتصحف حق زنبرو حزبي اب كله اب إرترا 28 زخنا ياتاوان حقتات نيرن كابن زتصحفات رايل 22 تنزخون بصحف اللوتي ياتاو حقتات بزي زكايد زنبره حزبي كمت زطقاسكا دكتور رماني اب عد اندحري خاسي تبايتو زبهالالو حدا خبت ميسرنا حزبي إرترا تبايتو عدي in fact بزعبا زون كان معلت خنزارب نخلينا تاي ياتاو حقتات ترانا ياتاو حقتات ياتاو تكالات ياتاو سرعتات اب عد زنبره اسون كنمرمرو كيزغبا مخنياتو اب عد سي تاقندي تفلينا نحنا خاب كالو بوتان تمكحتي كونن اب إرترا زنبره عدتات
ሓደ ካብቲ ሚስጢረን እቲ ባይቶ ዝበሃል ነይርዎን እቲ ባይቶ ስጋዕ እዚ ጥልያን ዝመፅእ እቲ ሽሙ ሕዋት ይመርፅ ነይሩ ሕጊ የውፅእ ነይሩ እቲ ባይቶ ተኣኪቡ ንዑ ዝምልከት ናይ ገረብ ድዩ ናይ ሩባ ድዩ ናይ ድሕረስ ድዩ ናይ ሕዛእቲ ድዩ ናይ ዝቁረፆም ገለ ኩሉ ንዑ ዝምልከት ናይ ቤተክርስትያን ድዩ ናይ ጓሳ ዝበልካዮ ናይ ዘርዓይ ኩሉ ዝምልከት ሕጊ ዘውፅኦ እቲ ባይቶ እዩ ነቲ ዳኛ ድማ ዝመርፆ ንሱ ነቲ ጎድፍ ኩነና ሓው ኩነና ገለ ኢሉ ኢንፋክት እንደ ኣብ ብዙሕ ቦታታት ዝገርመካ እቲ ዲሞክራታይዜሽን ስጋዕ ክንደይ ይኸይድ ነይሩ ጭቅነት ኣብ ወርሒ ወርሕኻ ነይሩ ወርሒ ኣብ ዝበዝሐ ከባቢታት ናይ ኤርትራ ግን ኣብ ዓመት ሓንሳእ ቅዱስ ዮሃንስ ወይ መስቀል እቲ ህዝቢ ተኣኪቡ ሓድሽ መራሒ ሓድሽ ጭቃ ይመርፅ ኣብቲ ውሽጢ ናይቲ ዓድኸ ትካላት ነይሮሞ ከምዚ ሕጂ ንዛረቦ ዘለና ትካላት ስለ ዝነበሮ እዩ ዝኸይድ ሕጂ ንኣብነሲ እቲ ዝገርም ዋላ ኣብዘለኹም መቸም ኣም ሶሪ ድበዝሐቲ ናይ ኮሙኒስት ገለ ዝነበረ ህዝቢ ኣተሓሳስባ ዝነበሮ ገድሊ ኣብቲ ሕብረተሰብ ዝጠቅም ነገር ኣሎ ኢሉ ኣሓስብኒ ነይሩ ድበዝሐ ናይ ማኦ ናይ ገለ ኣንቢቡ ኣብቲ ክሳይ እንድሕሪኢኹሞ ራይሓካ ኣነ ሪሰርች ገይረ ብዛዕባ እዚ ኣብ ዓድና ኣብ መንገለስ ሪሰርች ገይረ ናይ ጭቃታት ናይ ገለ ገብር ነይረ ሕጂ ሓደ ማና ባህረዲ ገለ ዝበሃል ናይ ምምሕዳር ነይሩ ናይ ምምሕዳር ሓላፊ ነይሩ ንዑ ኢንተርቪው ገይረ ኣብቲ ግዜ እቲ እንታይ ገይሮም መስለኩም እሶም ቁሩብካ ክሳይ እንዳሓወስናሉ ነቶም ህዝቢ ዴሳ ክድዩሱ ኢኹም ኢሎም ክድዩሱ ኢኹም ስለዚ ክሳይ ከዓ ክትገብሩ ኢኹም ነቲ ዴሳ ዘካይዱስ ኮሚቴ ክትመርፁ ኢኹም ኢሎም እቶም ህዝቢ እንታይ ኢሎም ንሕና ስርዓት ኣለና ዓቋሮ ገላፎ መታሮ ዝበሃሉ ኣለውና ረሪምና ከዓ ኣለና ስለዚ በብትሪምና በብቲ ማይ ቤትና ወከልትና ክንሰድድ ንዓና ግደፍልና ኢሎም በዓል ማና እንታይ ኢሎም ማና ኖ እዚ ሴክተርያኒ ድሑር ኣተሓሳስባይ ሕጂ እዚኣ ትመርፁ ኢሎም እባ ሽዑቶም ህዝቢ እንታይ ኢሎም እባ ከምዝተ ኮይና እታ ዝበዝሐት ማይ ቤት እንያ ንኩሉ እቲ ኮሚቴ ክትሕዞ እዚ ከውኒ ነትናስ ረሪምና ኣለና ኢሎም ኖ ኣብኣ ተታሪሮም ነቶም ሓፍሓፍ ዝብሉ ዝነበሩ ነቶም ዓበይቲ ኣሲሮም ሓዲጎም ኣሲሮም ምስ ሓደጎም ካብ እቶም ዓድና ኣምን ብኡኻ ንባሕሪ እዮም ዝወርዱ ንተኹምብያ ንዳስየ ንገለ እዮም ካብኡ መፅኦም ሰብረት መፅኦም በቃ ንሕናስ ተኸድና ደድሕሪ ከፍትና ሪምና ዶ ክርሳዕ ኣለና እንዲና ሽዑ ኩናት ክትኮን ኮይና እቲኦም ተኣሲሮም ኣለዉ እቲኦም ካብ ዳስየ ካብ ተኹምብያ ከዓ መፅኦም ሽዑቶም ዓበይቲ ዓዲ እንታይ ገይሮም ወዚኦም ኣይሰምዑናን እዮም ኣባና ከዓ ሓውኾ ትውልና እዮም ስለዚ ዝተዝሓይሽ ኢሎም ለይቲ ተኣኪቦም ቶም ህዝቢ እንታይ ገይሮሞም ለይቲ ተኣኪቦም በቃ ወወከልቲ በብታ ማይ ቤቶም በታ ልምዶም ከምኣ ገይሮማ ንፅባሒቱ በቃ ንሕና ደይ ድሑራት ኮይና ዘይንፈልጥ ኮይና ኢና ዘይነቃሕና ስለዝኾና ኢና ስለዚ በቃ ደቅና ንስኹም ትፈላጣት ሊቃውንቲ በቲ ዝበልኩምና ክንገብር ኢና ኢሎም እንዲ ኢሎም ኣያኹስቶ ልክዕ ከምታ ሕጂ እንታይ ክብለኩም እዚ ሕጂ ንኣብነት ገላፎ መታሮ እዚ ገላፎ መታሮ እንታይ ኢለ ነይረ ሳልሳይ ዓቋሮ ገላፎ መታሮ እዚ ረእይዎ ሕጂ ሓደ ሰፓሬሽን ኦፍ ፓወር ኣብቲ ዓዲ ዘሎ ማለት እዩ ሕጂ ንኣብነት ነታ መሬት ኣብ ኢድ ሓደ ሰብ ከምነይ ትወድቕ እንታይ እዮም ገላፎ እንታይ እቶም ዓቋሮ እንታይ እዮም ዝገብሩ ዝኾነ ሰብ ድመፀ ይግባእኒ ዝብል ንመገበር ኹን ናይ ማሕረስ ናይ ጤሳ ኹን መፅኡ ዘመልክት ኣለያ ኣብ 7 ዓመት ስቂሎም እዮም ዝምዝግቡ እዚኦም ካልእ ኣይብሉን እዚኦም ዓቋሮ በሃሉ እዞም ዓቋሮ እንታይ ገብርዋ መስለኩም ነታ ሊስታ ናብቶም ገላፎ ሕልፍዋ እቶም ገላፎ ከዓ እንታይ ገብሩ ወዲ ዓዲ እዩ ወድና እዩ ይብሉ
ሙሉ መገበር ዝግብኦ ፍርቂ መገበር ዝግብኦ ጢሳ ዝግብኦ ገለ ይመምዩ ዝግብኦን ዘይግብኦን ይመምዩ ሙሉ መገበር ዝግብኦ ፍርቂ መገበር ዝግብኦ ገለ ከምኡ መዲቦም ናበይ ሕልፍዋ ናብ መታወሩ ሕልፍዋ ማለት እቶም መታወሩ ከዓ እንታይ ገብሩ ነታ መሬት ብመፅዓን መቲሮም ዕጭ ኣዋዲቖም ይህቡ ማለት እቲ ፌርነስ ሓደ ሪፕሬዘንቴሽን ኣሎ ብዚ ተሳትፎ ናይ ኩሉ ካልኣይ ከዓ ስልጣን ኣብ ኢድ ሓደ ኣካል ከይተወድቕ ኣሎ እቲ ቼክ ኤንድ ባላንስ ከዓ ኣሎ ብዚ ኣብቲ ውሽጢ ዓዲ ብዙሕ ትካላት እዩ ዘሎ እቲ ናይ ሽምግልና ንባዕሉ እዚ ናይ ቤተክርስትያን ንባዕላ ኣብቲ ቀይሺ ገበዝ ዝኸውን ዓዲ ነቲ ንቤተክርስትያን ዝኸውን ነቲ ኩሉ ዘድልዮም ኮታ እዚ ሓደ ካብቲ ሚስጢር ዝበልካዮ ዶክተር መብራህቶ ምሳማዕ ምሳኻ ስርዓት ዝፀንሐ እዚ ሰላም ፀጥታ ኣሎ ከምስል ይኽእል እዩ ኤርትራ እቲ ካልኣይ ከዓ ከምቲ እቶም ካህናት ናይ ካቶሊክ ዝበልዎ ፍርሒ እውን ስቕ ኣቢልዎ ነቲ ህዝቢ ምክንያቱ እንታይ ኢልኩም ነርኩም እንታይ ኢልኩም ስለምንታይ ስርዓት ስለዘየለ እቲ ህዝቢ ዘይተኸላኸለሉ ትብሉ ነርኩም ህዝብስ ድሕር ዘዝውንኖ ነይሩሲ ናተይ ኢሉ ተዝሓስቦሲ ምስ ተኸላኸለሉ ኖ ምስ ተሰለፈሉ ኖ ምስ ተሰዋኣሉ ኖ ትብሉ ነርኩም ሓደ ዝተኸፍለ መስዋእቲ ክርሳዕ የብሉን እቲ ኩሉ ናይ G13 G15 ገለ እቲ ኩሉ ምስኦም ኣሽዓት ፕላስ እቲ መልእኽቱ ናይዞም G15 ምእሳር እኮ እቲ ካብቲ 2001 ጀሚሩ እንታይ እቲ ሲስተም እቲ ሂድ ተሓቢኡ ፕሪተንድ ዝገብሮ ነበረ እንታይ ቦልድሊ ይመፅእ ድሕሪ ሕጂ ሩል ባይ ፊር ኤንድ ቴረር ምዃኑ ምንመን ብመሳሪ ነቶም ምዕሩኽቱ ነቶም ከም በዓል ሉሩዕ ዝኣመሰሉ ከምቲ ዝነግሩ ናቶም ዓበይትስ ድሩዕን ኢሳያስን ናይ ሓንቲ ሳንቲም ክልተ ገፅ እዮም ነይሮም ማራሕሩኽ እዮም ነይሮም ቤተሰብ እዮም ነይሮም ብዙሕ ፃዕሩ እዮም እቶም ኩሎም በዓል ዓበይቲ ሰበስልጣን ንዖም ብምእሳር እንታይ ገይሩ ነቲ ብምሉእ ሕብረተሰብ ከም ዝርዕድን ከም ዝፈርሕን ገይርዎ ማለት እዩ ስለዚ ተዓዲ ከምቲ ዩናይትድ ኔሽንስ ዝበሎ ብዛዕባ ቅዋም ክትዛረብ ኣይኮንካንሲ ውዒልካ ከም ተሓድር ከማን ነዛ ሂወትካ ይትፈልጥ ኒኻ ምክንያቱ ኣብ ኤርትራሲ እንታይ ዝብል ነገር ነይሩሲ ኣታ ኩሶ ተኣሲሩ ገለ ትማል ረኣኽዎን ኣብ ኤርትራ ትማል ርአዮ ዓይኒ ሕጂ ይርአዮ ኣሎ ምክንያቱ ኣብታ ለይቲ እቲኣ እንታይ ተፈጢራ ከም ተሓድር ንሕና ጥራይና ንፈልጦ ስለዚ እሱ እቲ ነገር ካልእ እውን ምስዓ ድምፃኸያ ዶክተር መብራህቶም ፅብቕቲ እንታይ መስለካ እቲ ጎዲሉ ዘሎ ሕጂ እውን እንተኾነ ቅዋም ዘይምህላው ገለ ጥራይ ኣይኮነን ኣብ ኤርትራ እኮ ብዙሕ ሕግታት እኮ ዘሎ ንኣብነት እሶም ባዕሎም ዝሰቕበልዎ ማለት እዩ 1991 ምስ መፁ ሕጊ ሒዞም ኣይመፁን ግን እንታይ ገይሮም ነቲ ናይ ሃይለ ስላሴ ዝነበረ እዚ ሕግና ኢሎም ገበናዊ ሕጊ ገበናዊ ስርዓት ገለ ኣብኡ እውን ብኡ እንተዝኽየድ ነይሩ እውን እኮ ፍትሒ ክንዲዚ ጎዲላቶ ዘላስ ኣይምጎደለን ብዙሕ ፍትሒ ምስ ተረጋገፀ ስለዚ እቲ ስርዓት እንታይ ሎውለስ ስርዓት ፋሉል ዝኾነ ስርዓት ኣብ ሕጊ ዘይኣምን ስርዓት ስለዚ እንታይ ኩሉ ሻዕ ካብ ሕጊ ክሃድም ዝነብር ስርዓት ድሕሪኹሞ ኩሉ ነገሩ ካብ ቤት ፍርዲ ሃድም ንቤት ፍርዲ የዳኽም ንፖሊስ ንኣኽባር ሕጊ የዳኽም ፍሉይ ቤት ፍርዲ ኢሉ መስሪቱ እቶም ፍሉይ ቤት ፍርዲ ከዓኒ መሻኪን ዳኛታት ካብ ባህልናስ ሕጊ ክንመሃር ኢሎም ሕጊ ምስ ተምሃሩ ብሕጊ ዓንቀፅ ክጠቕሱ ጀመሩ ንዖም ካብኦም ወሲዱ ከዓ ናብ ስርሒታት ገለ ኩሉ ሻዕ ካብ ሕጊ ዝሃድም ስርዓት እዚ ስለዚ እዚ ፋሉል ዝኾነ ስርዓት ኣብ ግዝኣት ሕጊ ዘይኣምን ብምዃኑ እምበሪ እምነት ኣብ ሕጊ ስለ ዘይብሉ እምበር ብሓቂ እውን ጉድለት ናይ ሕጊስ ኣይኮነን ሓቂኻ ኢኻ ይሰማዕ ምስ ዝበልካ እኹል ሕግታት እውን ነዚ ከናባብረና ዝኽእል ዝተወርሰ ሕግታት ኣሎ እዩ በቢግዜኡ ዝወፅእ እውን ሕግታት እውን ኣሎ ግን እንታይ እቲ ተኣዛዝነት ተመኣዛዝነት ንሕጊ እሱ እቲ ቀንዲ መኽየሉ ዘሎ ቴንክ ዩ عميت قبر ግርማይ ይቀፅል ግርማይ ዘምኬል بمجمرتا حندمسيخم كم كل جزية خا ولا كوينة وحنا انتخونه
ነርኩም ከምዛ ዓይነት ኣስተምህሮ ንረኽበሉ ባይታ ምፍጣርኩም ንኩልኩም ነዚ ናይ ዝገዛ ሓለፍትን ከምኡውን ንጋሻ የመስግን ግን ምስናይ ፍርሂ እታ ሕቶይ ከቕርባ ደልየ ዘለኹ ካብቲ ርእስቲ ከይወፅእ እንድሕሪ ወፅየ ኮይነ እውን ድሓን ዋላ ጠጠዋ ብላ ትበልኩምን እውን ፀገም ኣይክኸውንን እዩ ግን ኣነ ካብቲ ኣርእስቲ እቲ ጥዑይ ሃገረ መንግስቲ ወይ ጥዑይ ደውላ ንምህናፅ ክግበር ዘለዎ ነገራት ከምኡ ገይረ ስለተረዳእክዋ ኣብ ኣያታ ሕቶይ ክትከውን ኣብ ቅዋም ወይ እውን ኣብቲ ካልእ እቲ ቅዋም ወይ ካልእ ስታያት ኣብቲ ውሽጢ ዘሎ ዝርዝራት ገይረ ስለ ዝርአኽዎ ግን ከም ኣንተ ዳኣ ዘይኮይና ድሓን ከይወፅእ ካብቲ ክስታይ ዳዊት ኣብዚኣ ክስታይ ክዓትት እያ ብመጀመርታ ሕቶይ እምበኣር ኣብቲ ኣገባባዊ ሸነኻት ናይቲ ደውላ ወይ ሃገረ መንግስቲ ንብሎ ዘለና ኣብኡ የክስታይ ክሓትት ደልየ ሓንቲ ሕቶያ ዘላህ ንብኡ ክትበርህ ምእንታን ለቁርብ ነገራት ስታይ ከብል ይኽእል ይኸውን ብመሰረቱ ሓደ ኣብዚ ኣብ ሕጊ ይኹን ወይ ፖለቲካል ሳይንስ ወይ እውን ኣብቲ ባህርያት ኣብቲ ማሕበራዊ ስነ ፍልጠት ቀሊል ኣይኮነን ዲፊኒሽን ከተምፅእ ብጣዕሚ ኣፀጋሚ እዩ ግን መብዛሕትኡ ግዜኦም ዋላቶም ሊቃውንቲ እውን እንሪኦም ኣብቲ ተግባራት ናይቲ ክገልፅዎ ደልዮም ዘለዉ ይኸዱ ኣብ ስቴት ክገልፁ እንከሎ ስቴት ከምዚኣ ማለት እዩ ኣብ ክንዲ ዝብሉ ኣብቲ ባህርያታን ተግባራታን ይኸዱ ሕጂ ኣነ እውን ከምኡ ዝብል እታ ደውላ ወይ ብመጀመርታ ክትህነፅ እንከላ ገለ 4 ነገራት እስከ ከቐምጥ ሓደ ድልየት ናይቲ ህዝቢ ወይ ትውዕል ዝበሃል ኣሎ ይመስለኒ ድሕሪኡ እቲ ግዝኣተ ሕግን ፍትሕን ዝብል እውን ኣብ ውሽጢ እዚ ይህሉ ይኸውን እቲ ቅዋምን ስታይ ንብሎን ቀፂሉ እውን እቲ ስርዓት ማለት ሲቪላዊ ሓርነታት ዘውሕስ እዚኣ እታ ሲቪካዊት ስቴት ንብላ ወይ እታ ቅንዕቲ ስቴት ንብላ ኢና ብዛዕባ ንዛረብ ዘለና ከምኡ ኢለ ይሓስብ ንሳ ከዓ ኣብዚ እቲ ሲቪላዊ ሓርነታት ናይ ምዝራብ ናፅነት ምስሓፍ ናፅነት እቲ ዲው ፕሮሴስ ፌር ትራያል ገለ ዝበሃል ከኣቱ ይኽእል ይኸውን ኣብቲ ራብዓይ ወገኑ እውን እታ ዜግነታዊት ማለት መሰላትን ግቡኣትን ኣብ ዜግነት እምበር ኣብ ካልእ ጉጅላዊ መንነታት ዝተመስረተ ይኮነን ኣብ ሃይማኖት ወይ ኣብ ቀቢላ ወይ ኣብ ብሄር እኳ ኖ ካልእ ወይ ኣብ ኣውራጃ ድሕሪኡ እውን ኣብቲ እጂ ናይቲ ሰለስተ ኣካላት ናይቲ መንግስቲ እውን ይመፀለ ይኸውን እዚ ዴሞክራሲያዊ ስርዓት እንትኽተል ናይ ስርዓት ምርኽኻብ ምርጫ ናይ ሰልፍታት ክልተ ሰለስቲኡ ስታይ ዝበሃላት ክመፅእ ይኽእል ሕጂ ተሕቶይ ኣነ እታ ውዕል እንተደኣ ኣገዳሲት ኮይና ነቲ ስቴት ንምምስራት ውዕል ኣብ መንጎቶም ኩሎም ደቂ ሃገሪቱ ውዕል ክኸውን ሕጂ እቲ ውዕል ከዓ ብጉጅለታት ክኸውን ኣይክእልን እዩ ምክንያቱ ሊበራል ኣተሓሳስባ ዘለዋ ሲቪካዊት ሃገር ኢና ወይ ደውላ ኢና ስታይ ከነብል ሕጂ እዞም ውልቀ ሰባት እዚኣቶም እቶም ነቲ ስታይ ክግበር እንከሎ ኣብቲ ናይ ቅዋም ገለ ስታይ ከብል እንከሎ ወይ ቅድሚኡ እውን እዚ ውዕል እዚ ከመይ ጌርካ ይእቶ ዶክተር ሃብተኣብ ብጉጅለታት ኣይንኣቱን ኢና ምክንያቱ ሓንቲ ሊበራል ስታይ ኢና ንሓስብ ዘለና እቶም ናይ ሃይማኖት ብሃይማኖቶም እቶም ዓዲ ብዓዶም እቶም ቀቢላ ብቀቢልኦም መፅኦም ክወዓሉ ይኮኑ ከምኡ እንተደኣ ኮይኑ እቲ ውልቀ ዜጋዊ ስታያት ይጠፍእ ወይ እቲ ሊበራል ኣተሓሳስባ ይጠፍእ ኣሎ ማለት እዩ ሕጂ እዚኣ ሓንቲ ሕቶይ እዛ ውዕላዊት ሃገር እዚኣ ወይ ውዕላዊት ደውላ እዚኣ እቲ ውዕል ከመይ ገይሮም ይኣትዉ እዞም ደቂ ሃገር እዚኣቶም ቅድሚ ምክንያቱ ኣብቲ ክበሃል ዝፀንሐ ኣነ እውን ኣብ ገለገለ ሸነኻታት ኣብ ወፃኢ ነይረ ሪአዮ ነይረ ተኣኼባ ምስ ተኻየደ ብዙሓት እናዕዘምዘሙ ዝወፁ ትሰምዕ ትርኢ እቲ ዝደልይዎ ነገር ወይ ትኸውን ዝደልይዎ ነገር
ወይ ክዋዓልዎ ዝደልዩ ነገር ማለት እዩ ብካልእ ኣዘራርባ ሎሚ ሕጂ እኳ ዝመፀልና ዘሎ እምበር ኣብቲ ሽዑ እኳ ኣይሓስብ ነይረና ኣነ ከምዚ ዓይነት ክስታያት ትርኢ ስለዚ እዚ ውዕል ብኸመይ ይእቶ ሓንቲ ሕቶ እያ እታ ናተይ ናይ ኣገባብ ጉዳይ እዩ ዝበልክዎ እውን ነዚ እዩ ከመይ ጌርና ኢና ኣብዚ ውዕል እታ ካልአይቲ እቲ መንግስቲ ሕጂ እቲ መንግስቲ ድዩ እቲ ኤጀንት ናይታ ደውላ ምስ ኩሉ ትካላታን ገለን ጥራይ ይግልገለላ ድዩ ንዓኣ በቲ ዘለዋ ሕጊ ወይ እውን ናታ ስታይል ኮይኑ ዝሰርሕ ሕጂ ኣብቲ ውክልና ዓይነይቶም እያ ነቲ እሱ ናታ ወኪል ኮይኑ ዝሰርሕ ወይ ንሳ ናቱ ወኪል ኮይና እያ ትሰርሕ ናይቲ መንግስቲ ዝብል እውን ቁርብ ኣብቲ እሙረይ ስታይ ስለ ዝፈጠረለይ እዚአን ይመስላተን ክልተ ሕቶይ ምስቲ ብዛዕባ ዝተሓሓዛ ክኸውን ተስፋ ገብር የቐኒየኒ ኣለኻ ዶ ሃብታም ሚዩት ኣለኻ ጆን ሚዩት ጌርካ ዶ አንሚዩት ግበሮ እስኪ ሃብታም اوكي حجي اوكي تعاطوني له خمس لكم ما يترسعوا ما تحمساكم يا زلمه يا ثانك يو اتو ግርማይ ያ تي استوعب مجلسي سي صبغ مجلسي ما توي خا غيركا صبغات كسان شو وانا زبل نيره سو كم باك جراوند يسو حجي ግን ኣብተን ትካላት ኣተኩርና ንዛረብ ስለ ዝነበርና እዩ እምበር ኣኖት እንተን ትካላት ኣገደስቲ ኣዕኑድ ናይ ሓደ ጥዑይ መንግስቲ ከም ዓንዲ ተንቀቀንደንሲ ኣውቶኖሚ ክህልወን ዝግበኦ ብጀካቲ ሰለስተ ኣካላት ፈጻሚ ፈራዲ ሓጋጋ ኣካልሲ ካልኦት ኢልና ብዛዕባን ኢና ንዛራረብ ነርና إن كنت عندي حتوها تي وعل زبالكا ولك علها تي حدا وامسي تي مسألة حقي يو سوبريم لوي أبزي حيجي تايديال التي حاجة حيجي ستيت نبلو دولة تبلو تنحى هاجر منجستي يزعوم هاجر منجستي يزعوم قوام متمتكلات كأن متكلات رايد سرع نخفلتاتن مزنتاتن ناي أكلات ناي منجستي يخففلهم يوسنهم مالتي limited power comes له يسعر لو لونت ناي حقن ناي هزبن ينتصري تم مسرتها مسألات نحرنتاتن يوحشي سلازي قوامزي ميشنا كلهم حقتات كابكونه أمونغو قوامسي حدا ايديال نجاري مالتي لعلم منجسي لعلم بيت فري لعلم بيا بايتوي مالتي سلازي قوامسي امونغو جيغاتاتن منجسومن تجبره وعل ويك الكيداني سلازي لعل بلاي مالتي سلا تابايتو اب تحت قوامي اب تحت ستيت تبالسي تي دوله زبلنا حجره منجسسي اب تحتي زلوا نغراتي نانزارب البرلمان بعلس اب تحتي هاجر منجستي اتي اكزيكتيف دبحال اتي بيت فرد دبحال اليوم تاع حدا حساباوي نقولنا نتامر بقال كيدان ازت اساسيرنا زلو ندلياتاتنا هانقوتانا حلمتاتنا بهاغتاتنا ينصبارقي تباهيلو حدا خمت عرقي كم قال كيدان كوينو تصحفي مالتي از قوام زي حجي اذا قال كيدان زغن أثناء اللون زبلو وجنات اللو سلسلة نبذ قال كيدان زياس كم يجر كاتو تو أتحدث ساعة تقص لخوينا بسلا خوينا زلا سجع هجي كم تعنتو دكتور زبلو كم يجمع بعرقن بقلن جميرو تزخون نزل دم بتقامو أجي حاجة مخونة هجي تاخوين اللو خمسة عنتو يستتقصي ما قات أمخوينها نعو متكعتا كلنا نروح مو كلنا نقبله هذا هاجراو تشارتر ون كنفريك علنا سلازي تبوز حسوقومه وين يسمعني بمنصر حقون
اتحقاونتو زمالات نتقوام كم سقع مأتو عدس مقالسي نغراتس سنطقمولس صبوق مخنا ماسلني حدا كم مقال مأتو عدي يخوننا مالتي حجي نحنا هنا ابز خوينا نتي اوش عدي زلو خنو سنولو سلا زي نغل دروت وش عدي زلو زفولطو قوام الله ان فاكت خمزي كتاللون كلتا شحن 12 دي قال خم بحدش عاتيمو زرغيحون يرو او حجي ترغوم يا مالتي قاليلنا نير تعمت مرت رسع له ماليش حاتيمو خم بحدش تزرغيح نيرو عديقنا يا ماليشنا تزبي كله شاما يلعدو نيرو سلازي او بزح تقاطعلو بزح تمرتون ابت مجمرا بتلفزيون بريديون كمزي حفشاو فلتت تمهارو يوازادرو نيرهم سلازي نعو يفلت حزبي حجي زي بالكايو ابتقال كيدان اعتنان زبل وجن كم دولار خاروتي حجي نحنا اب كلتاشن 10 شعتن انتي نايتينك تانك جروب اب مس نيرهانا 10 سبات زفرمنا لا انتي ستيت اوف نيشن تبال صحيفنا نيرنا اذا حطو بوزح تقاطعنا لا اتلحزن كاد 4 عامات نتاريتنا ولا حدا سب وي بنقفه عينه وي بمقبال لا يبلان كن عاتم ببكوا صبغت ملس خوينات سمعني بركو بوزح حاسبنا صحفنا يعني راه انت اعتبل قداي قواماونت هذا خابت حزبنا بعميق لبونا ارحيق بزمت راي بمنفس عرقن من حافن كحزو زغبو قداي نقوام شحن ساعه 197 بزري امونغو حزبنا عتبن شلل كبحال زي غبون زي كالن فلليات الله بزحت ارتراوያን نقوام ناي شحن ساعه 197 سيبيلاو حرنتاتن مسلاتن زوحسن زكالا خلن حيال عنقص زلو امندافو اماي تاشحات ارتوان بعتبن بواننتن تساتفو اب هاجرنا لوط الممصا زستغبرو خمناي غجيلا 15 سرحت فورتون زامسولو منقسقاسات درخيتن موكسن زخونه بلوص حقاو سند غيروم زطمتون زخبرون አለው ዚኦም ተም ሓደ ግሩፕ እዮም በአንጻር ዚ ብዙሓት ካልኦት ኤርትራውያን እቲ ቅዋም ክንደፍ ከሎ አግላሊ ከም ዝነበረ መንፈሱን ትሕዝቱን ንኽብርታት ህዝባዊ ግንባር ሓርነት ኤርትራ ጥራይ ከም ዘንጸባርቕ ንጉዳይ ቋንቋ ባንዴራ ዋንነት መሬት ቅርጽ መንግስቲ ዝትንኪ ዓናቅጻውቲ ድማ ዕቱብ ኣበር ከም ዘለዎም ዝኣምኑ ኣለዉ እዚኦም ተም ካልኣይ ግሩፕ እዩ ኣጋጣሚ ሕማቕ ኣጋጣሚ ኮይኑ እዚ ደገፍን ተቃውሞን ምስቲ ኣብ ህዝብና ዝርከብ ሃይማኖታውን ጂኦግራፊያውን ማለት ምስልምናን ክርስትናን መታሕትን ከበሳት ፍልልያት ስለዝገጥም እቲ ጉዳይ ተሃዋሲ ኣቀዲምና ከም ዘመልከትናዮ ቋም ናይ 1997 ተደሊኻ ተቀበሎ እንተደሊኻ ጠንጥኖ ብዘይስምዕ ናይ ድርቅና ኣገባብ ከተስገድዶ ወይ ድማ በአንጻሩ ሓንቲ ከም ዘይረብሕ ጌርካ ክጽዮኖን ዝከኣል ዘስርሕን ኣይኮነን እቲ ዘስርሕን ዘሰጉምንሲ ክልቲኦም ወገናት ገለ ሕድገታት ብምግባር ማእከላዊ መገዲ ሃሰው እንተዝብሉ እዩ ንሕና እቲ ማእከላዊ መገዲ ዝበልና እዚ ጽሒፍና ነርና ነዚ ብልዓል ዘመልከትናዮ ኣብ ግምት ብምእታው እምበኣር ንቅዋም 1997 ኣብ መሰጋገሪ መድረኽ ጥራይ ከም ዝለዓለ ሕጋዊ ሰነድን መወከስን ክሪኦን ክንጥቀመሉ ክደግማ እዚያ نقوام ناشحين ساعة 1997 أما السجاجري مدرك راي نقوام ناشحين ساعة إيكوت قبرنا قرف قبره أرى كده ما ينبار كتل تا مفتحي لنا صحفنا أنت نزع قبل عن زملكتنا يو أبقمت بمئتاو مبار نقوام ناشحين ساعة 1997 أما السجاجر مدرخ طراي كم زل على حقاو سندن موكسن كريون كنتقوملو نأمم إذن نبلولو زلنا أورا مخنيات نسلاماو مسجار سلطان عود كوينو نخوت خاب زلنا دليت أب هاجرنا لوطي خمرحو نصبيهم زلنا سيبل خونو أب سراويتن تكالاتن ጸጥታን ዝርከቡ ዜጋታትና ዘኽብርዎ ንመሰጋገር መድረኽ ዘገልግል ዝለዓለ ሕጋዊ ሰነድ መወከስን እንተዳ ዘይሃልዩ
أجرجرن جيتشن كفتر عبء الدل على الناس له النساقي سلازم زي سند زي حدا موكسي زوي اللي خنقته قبا يكونن دحر عوتن زحر عوتن سلامونا مسجار مدرخ حزبنا انت دليه بخفيل نقال عنك أسعتا انت زي دليه دما بجاملا بملو نتقوام نمحياش وين نمتكا مسل سلازلو سلازي زي انت سقعبتي حزباوي ديمقراسياوي منግስቲ دبال سقعبتي ناي مجمريا بارلاما كتبصحنا عدن خطأتوناس كنت كملها قباي بزعبا كنزارب بزعبا تنا حجي كنزارب لنا وعلنا بزعبا كونستيشناليزم بحجر بزعبا رول اوف لو كتزارب ناس كما يرو حزب إرترا تسفى ابانا خنبر ان فاكت ابوش عدو هون كاتري خلها ناوصاي زلو ملخدي نيجاتيفي انتي دمص تنسلفتات بقى سلطان دليان نحددن تباتاتنا تن ميديا ولا بلا كندنا اي تسفى قال داتوسي لا فيشلت قال يزاتو ولا بتن ميدياتات ناي تقامت بانصارو مخنياتو بليت زيጫጭ انا يحرقني رب إرترا لنا بوش سبب حرق انت امزيوم ناي فيشلت زينا زوم صلنا قال مخنياتو زن سلفتاتي معلت زيጫጭ ولا انتي قال ملا زبليتي تن ميدياتات زمصانا زنبره حجا انا نز ريفرس نقبرو علينا بطعي حلنا تبقيسناس بزعبا ازم نزاربو لهم زي اتم تقبلنا يوم زباله كمان بزعبهم تنكاتا نعد ما توزخونسي كتعات نقبر مستي اوش عد زولها كوميونيكيت انت نقبر بخمس بالله ها اتناي تسفى ملختي ناي بقعت ملختي بزعبا قزعات حق بزعبا قواماونت بزعبا الاولويات سلطان حزبي بقاعد خنزارب كنكل لنا كانوا قمن ندلي ديمقراسيا انت كالات بقاعد خنغرو كنكاتعلو لنا أويها بلوزات مرحتكم دلو بقعت بوليتيكينياتاتكم دلو زرع سلازي أنا فلتي أبتن سلفتات أوشتكم كتعهم دلو بزعبا عدو زدك أسخن ديله نعيسى عامتات قاله كيدك أسكم تبلوكم دلو إذا كن كوميونيكيت كجبر له ولا أنا تايدو يتونو علني تنسلفتات سي لك خمزي نمرج عز وادا در هذلو هاجيرنس نهزب ناس انت تمريسنا كم زخن هو إن هيلن كمان زي بتبعت ككاتا عن كلا زوالون يقباي يعني الساعة قبل زخل ثانك يو اوكي هابتا كستايرو تقبر تا تقصات صنعك دوكيمنت أرستان معاش كم تصحفتن أبشات ولا أتوها ميت الله أسكن ميت جانان ميت اوكي يا unmute please اوكي ازيا كانون نبعليك ابسنيتنا بقليل رقيبيا اتو يوهانس ابزيا تحبابورني بتግርኛን بانجليشن حاتيما ብዙሕ ነገራት ውን ኣለዋ ብዛዕባ ናይ ቋም ዳንዛረባ ኣለና أبيا تصحيفة وشت إرترا ولا بدك ኣብ ናይሮቢ ኮይናት ተኣኪብና ነርና ብናይሮቢ 6 ወርሒ ከዓ ቲንክ ታንክ ግሩፕ ኮይና ተኻቲዕና ዘውፃናያ ማለት እዩ እዚኣ اوكي قرم أبسنيتنا تلا جون بوست قبرابتي ያ أبتي بتግርኛን بانجليشن لا ኣጋጣሚ ኮይኑ بعربي የላን ሶሪ thank you እግሪ መንገደይ ዝበሃል ዘሎ ዶክመንታት ብዝመስለኒ ኣብ ነፍሲ ወከፍ ኣርቲክል ፖስት ዝግበር ኣብስኒትና ኣብቲ እግሪ ኣገደስቲ ሊንክስ ኣሎ ሓደ ካብቲ ሊንክስ ሕጂ እዚ ሃብቲ ኣብ ክገልፀልና ዝፀንሐ እዩ ማለት እዩ قرم نقصل دبساي unmute yourself جون كتكفتر لك علي دبساي اوكي قصل دبساي يا unmute سمعوني لهم هو سمعك لنا يغني لنا دخلت فيديو قد اخذتها بوي عند حن راح ساقة ما يكونن
كيوا بمو تخلنا يرلعنا زوم إز قتل بلعن قتل العراق هو حصونا له سلازي أي كالكون قريتا قتل لعن هو أرس أنت زوجكو أنيلنا حاو حتى أب ምናልባት ካብቲ ቬሪ ጀነራል ክስትያት ንዕለሉ ፃሕና ክኸውን ኣለዎ እንብሎ እንዲና ንዘራረብ ዘለና እዚ ኣብቲ ተስፋ ነንብረላ ኤርትራ ምናልባት ኣብኡ ትግበር ኣለዎ እንብሎ ነገር ኢና ሓሳብና ዘለና ግን ቁርብ ኣብ ፅብብ ደለ ነገር ክእትወኩም እየ ብፍላይ ንሓውሃብቲ ኣብ እውን ምናልባት ታብቲ ተመክርኡ ክመልሶ ስለ ዝደለኹ እየ ግን እዚኣ እውን ፈልጥ ስለ ዝደለኹ እየ I was always curious ከመይ ይሰርሕ እዚ ኣብ ኤርትራ ክፈልጥ ስለ ዝደለኹ እየ ንምንታይ ኣብ ኤርትራ ሲ ሚኒስትሪ ፍትሒ ዝበሃል ኣሎ እንተሪኢኻዮ ዋ ኣብ ፍትሒ ዘይብሉ ዓድዳ እንታይ እዩ ስርሕቲ ሚኒስትሪ ፍትሒ ኢልካ ክትሓትት ትኽእል ኢኻ ኣነ እውን ሓትት እየ ኩሉ ግዜ ግን በቲ ሓደ ሸነኹ ንሱ እንዳሃለወ እንከሎ በቲ ሸነኽ ከዓኒ ሃብታም ተመክሮ ዘለካ ኣብ ቤት ፍርዲ እሞ ኣብ ዝተፈላለየ ፅፍሒ ዝሰርሕ ዝፀናሕካሲ ብዙሕ ነገር ትፈልጦ ክህሉ እዩ ስለዚ ሲ ኣብቲ ተፈላለየ ፅፍሒታትና ቤት ፍርዲ ክሰርሕ ከለኻሲ እንታይ ዓይነት ኬዝ ኢኹም ሃንድል ትገብሩ ነርኩም እንታይ ኢኹም ከትርእዩ ነርኩም ንምንታይ እንታ ነቲ ስርዓት ቤት ፍርዲ ክሓቶ ዘይክእል ኮይኑ የብሉን ስልጣን ማለት እዩ እሞ በቲ ከዓ ምናልባት ሚኒስትሪ ፍትሒ ዝገብረልኩም ተፅዕኖ እውን ነይሩ ክኸውን ይኽእል ዝብል ግምት ኣለኒ ኣምና ሹር እሞሲ ተመክሮኻሲ እንታይ ዓይነት ከይዝት ኢኹም ትርእዩ ነርኩም እንታይ ተፅዕኖታት ከይግበረልኩም ነይሩ ኩሉ ሸነኽ ማለት እዩ ዋላ በቲ ስርዓት ኦፍኮርስ በቲ ሚኒስትሪ ፍትሑ ቢሉ ድዩ ብካልእ መንገዲ ሲ ቁርብ little bit ስያት እንተትበናስ ፅቡቕ ነይሩ እንታይ ኢኹም ትሰርሑ what were you doing on your daily ስያት ኣብቲ መዓልታዊ ናብራኹም መዓልታዊ ስራሓትኩም እንታይ ኢኹም ትገብሩ ነርኩም what were you doing ዝብል ሕቶ ኩሉ ግዜ መፀኒ እሞ ቁርብ ገለ ስያት ተትበናስ ፅቡቕ ነይሩ ምበልኩ ቅሬታት ፅብብ ዝበለ የምፅአኩም ካብቲ ሓፈሻው ንዘራረበሉ ዘለና دحان أبتي إذا ምናልባት ዕድል ንሕርዚ ሓሳባት ሎማዓልቲ ኣነ ናቶ ዮሃንስን ዝተዛተናሉ ሕጂ እውን ዘብሎ ዘለኹ ሓደ ካብቲ ርእስሲ ብዛዕባ ቤት እንታይ ዓይነት ፍርዳዊ ኣካል እዩ ዘድልየና ከም ትካል ከም ክኢላታት ከኣደያኙ ከመይ ክብሉ ዘለዉ ዓንቶይ ተዛሪብና ነርና ኣብኡ ምናልባት ነስፍሖ ንኸውን ዝሕጂ ዝበካ ሓፂር ክኸውን ዝኽእል ትመልሲ ካብቶ ብዙሕ ኣብቲ ስራሕ ዝፈልጦ ተመክሮ ማለት እየ እንታይ መስለካ እቲ ስርዓት ክሳይ ኣቐዲሙ ጎሪሑ ይመፂ እቲ ቤት ፍርዲ ስግኣት ክኾኑ ከም ዝኽእል ፈሊጡ እዩ መፂ እንታይ ገይሩ መጀመርያ እቲ ናቱ ባክግራውንድ እንድሕሪኢኹሞ እሱ እቲ ፖለቲካዊ ቤት ፅሕፈት ዝበሃል ናይ ህዝባዊ ግንባር ዝበሃል ንሱ ኩሉ ስልጣን ሒዝዎ ነይሩ ንሱ ባዕሉ ፈፃሚ ኣካል እዩ ባዕሉ ፈራዳ ኣካል እዩ ሕጂ ብቲ ሓለዋ ሰውራ ሓደ ግዜ ሲ እዚ ስብሓት ኤፍረምና ሓደ ካብቶም ኣብ ሓለዋ ሰውራ ዝሰርሑ ዝነበሩ ምሳይ ዝነበረ ዳኛ ኣብቲ ካንሸሎና ረኺብዎ بقالها مجلس أنا تاخم تقول لهم هذا بيت فردي كم تقدم زي تملسوا تحلوا سورة الصاغ خصو أتنعكم ناباناتهم تو بعنا زين فردو قليلو حجتي نحلوا سورة زبهال زنبرة تكال انتاي جيرو دحرنا تنتون نابتي سرع سيستم آتون مالت نوعو مسونتاي وشخو توم ناي حلوا سورة أسرات بلاس توم نايدرغي زبهالو ميليشيا سر نايدو ناي سبادو ناي قال بوزحات على كامش
نعم ኣብቲ መጀመርያ እቲ ቤት ፍርዲ እውን ኣሰባሃለሉ ነይሩ ከምዚ ነቶም ናይ ደርጊ ገለስ ከምዚ ናይ ጸላእዲ ጣበቆሎም ኣይነበረን በዚ ትጅምር ማለት እዩ በአንጻሩ ኣብቲ ናይ ኢትዮጵያ እንድሕር ኢኻ ነቶም ናይ ደርጊ ቤት ፍርዲ ከፊቱ ኣብ መስርሕ ፍርዲ እትዮም ኣብ ኤርትራ ግን ነቶም ሚሊሻ ስርናይ ዶም ዝበሃሉ ቃኝ ዶም ኢሰፓ ደርጊ ገለ ዝበሃሉ ገለ መቸም ብዙሓት ሓሻሓት ኤርትራውያን ይኹኑ ኢትዮጵያውያን ዝተኣስሩ በቃ ናይ ዝግ ክፍሉ እዩ ዝፈርዶም ነይሩ ማለት እዩ ዝመስሎ ሕጂ ከምቲ ዝተባህለ እቶም እሱራት ስንታይ እዮም ዝብሉ ፍርዲ ናይ ዝግ ክፍሉን ሽመት ጎንደርን ሰሓንቲአን ኤርትራውያን ኣብ ግዜ ጥልያን ምስ ተሰዓረስ እንታይ ገይሩ ዝበሃል ንስኹም ዳ ትፈልጥዎ ከባቢ ላዕለ እምበር ጥልያን ምስ ተሰዓረስ በቃ ተሳዒርና ኢና ኺዱ ገዛኹም ኢልዎም ጥልያን ኣብ ጎንደር ወጥራሕ ኢድና ገለ ኢሎም ቶም ኣማኸርቲ ብኡ ዝነበሩ በዓል ተርጎምቲ ገለ በዓል ኣስፋወልደ ሚካኤል ገለ እቲ ህዝብና ሽመት እዩ ዝፈትሞ ሽመት ሃብዎም ገለ ኢሎሞም ከምዚኦም ድረይ በቃ እዚኣት ሂብናዮም ሰላም ክኸዱ እዮም እዋ እምበኣር ኢልዎም በዚ የማን ዘለኹም ሙሉቕ ባሽ በዚ ዘለኹም ሻምባሽ በዚ ዘለኹም ባሻይ በዚ ዘለኹም ቦሮምበራስ ኢሎም ፍርዲ ናይ ዝገኽፍሉኻ ከማይ ኣብ ዓዱ ካልኣኪቡ በዚ ዘለኹም ሕልፈት ኢኹም በዚ ዘለኹም ዒስራ ስጋዕ ሕጂ እቶም 25 ተፈሪድና መዓልትና ኣኺሉ ኢሎም ዝጠርዑ ኣለዉ ምክንያቱ ኣነ ምስቶም ሕልፈት እየ ተፀዊዐ ምስኦም እየ ነይረ ገለ ዝብሉ ኣለዉ ምስቶም ናይ 25 እየ ነይረ ገለ ዝብሉ ኣለዉ ማለት እዩ ሕጂ እዚ ብኡ ምስ ጀመረ እንታይ ኮይኑ ድሓር እንታይ መፂ ጅሃድ ድብል ገለ ዝብል ገለ ሕጂ እንታይ ኮይኑ በቃ እንታይ ድብል ትራዲሽን ፀኒሕና ንሕና ኣብቲ ቤት ፍርዲ ክንመፅእ ከለና ናይ ሴኩሪቲ ናይ ገለ ናይ ፖለቲካ በቃ ንቤት ፍርዲ ኣይምልከቶን በቃ ወቲ ቀንዲ ስርሑ ንሱ እዩ ቤት ፍርዲ ቀንዲ ስርሑ መሰረታዊ ሓርነታትን መሰላትን ሙሓዝ ዘይግቡእ ማእሰርቲ ሓደ ካብቲ ቤት ፍርዲ ዝቋፃፀሮ ኩሉ መስርሕ መርመራ መስርሕ ክሲ መስርሕ ፍርዲ ሕጊ ተኸቲሉ ዝኸይድ ምዃኑ ምቁፃር እዩ ዘይሕጋዊ ነገራት ከዓ ብዘይ ሕጊ ዝተገብረ ቀይዲ ይኹን ማእሰርቲ ድማ ቤት ፍርዲ ከቕንዖ ነዚ በዚ ገይሩ ኢኻ እቲ መሰረታዊ ሓርነታት ከቕንዕ ዝኽእል ስለዚ ወፂኡ ከምቲ ዝበልካዮ እንታይ ሰርሑ ነርኩም እንተልካኒ መንግስቲ ዘይደልዮ ስራሕ እንደሊ ነሰርሕ ነርና መንግስቲ እንታይ ዘይደሊ መንግስቲ ክሕዞ ዘይክእል ነገራት ናይ ጉዳይ ሕጂ ናይ ኣብ መንጎ ቤተሰብ ናይ ውርሻ ናይ ቤተሰብ ናይ ውዕል ናይ ገዛውቲ ገለመለ ኣሎ ናይ ንግዲ ከምኡ ዝኣመሰለ ብዙሕ ከይዛት ኣሎ ኢንፋክት ቢዚ ዝገብረካ ኣብ ርእሲኡ ኣብ ተንገበን ከማን ውስናት እየን ንሪአን ናይ ቅትለት ኤርትራውያን ንሕዶም ተተቃታቲሎም ብዙሕ ግዜ ቤተሰብ ንቤተሰብ እዩ ዝቃታተል ዝፋለጡ ሰባት እዮም ዝቃታተሉ ኣብዚ ኣየገድሶን ምትህርራም ገለመለ እዚ ናይ ዓመፅ እዚአን ገለ ዝበዝሕ ግዜ 3 ዓመት ናይ ጓል ኣንስተይቲ እዚአን ንርኢ ተዘይኮይኑ እንታይ ኮይኑ መስለካ ኣብ 96 ነቶም ሰበስልጣን ከዓ ኣብ ቤት ፍርዲ መፅኦም ከይክሰሱ እቶም ኮራፕት ዝኾኑ ንዖም ንምድሓን ከዓኒ ፍሉይ ቤት ፍርዲ ብመሰረቱ እቲ ፍሉይ ቤት ፍርዲ ስርቂ ምጥፍፋእ ብልሹና ክዋግኣሉ ዘይኮነሲ እቶም ሰበስልጣን ናቱ ኮራፕት እንዳኾኑ ስለዝኸዱ ዝነበሩ ነቶም እሙናት ዝኾኑ ክኸውፃሉ ነቶም ዘይ እሙናት ድማ ክኣስረሉ ኢሉ ዘቋቆሞ እቲ ስርቅን ገለመለን ብኡ ቢሉ ኣብዚ እውን ነቶም ሰበስልጣኑ ሓሊዎም ማለት እዩ ወርኣዝ ቤት ፍርዲ እቶም ትካላት ፖሊስ ኣኽባር ሕጊ ቤት ፍርዲ ሞያውያን ፀኒሖም እዮም ብሕጊ ክኸዱ ዝደልዩ ክንደይ ክእለትን ፍልጠትን ዘለዎም ሊቃውንቲ ኣለዉ ግን ስጋዕ ሕጂ እቲ ስርዓት ካብ ሕጊ እዩ ዝሃድም ከምቲ ዓንተወይ ዝገለፅኩልኩም ነቲ ፍሉይ ቤት ፍርዲ እውን እሳቶም ካብ ውትድርና የምፅዎም ንዓታቶም እውን ወታሃደራት ዝነበሩ እዮም ዝበዝሑ ኢንፋክት ኣነ ኣብኡ ንዓመትን ፈረቓን ዝኸውን ትምህርቲ ሂበዮም ኣለኹ ናይ ገበናዊ ሕጊ ገበናዊ ስርዓት ቅርብ ኢልካ ምስትሪኦም ኢንፋክት ቶም ዝቆልዑ ተጋደልቲ ኣብኡ ኣለዉ ገሊኦም ብፍላይ ኣብዚ ናይ 98-2001 ውግእ ተዋሂቡ ዝነበረ ዝሃደመ ዝፈርሐ ረሽንዎ ዝበሃል ኣይንርሽንን ዝበሉ ከም ዝበዝሑ ዘለዉ ከም መደስከሊ ከማን ተጠቂምሉ እቶም ሕልና ዘለዎም ሰባት ሕጂ ሳቶም ዳኛ ካብ ተባህልናስ ብሕጊ ክንፈርድ ኢሎም
ሕጊ ክመሃሩ ምጀመሩ ዓንቀጽ ክጠቕሱ ምጀመሩ ድማ ንዕኦም እንታይ ገይርዎም ካልእ ናይ ካድረታት ገለ ናይ ፍሉይ ዝበሃል ካብ ቤት ፅሕፈት ፕሬዚደንት ድእዘዝ በቃ ገይሩ ማለት እዩ ሕጂ እንታይ ገይርዎም ንስኹም ወታደራት ኢኹም ትእዛዝ ናትና ኢኹም ትሰምዑ ኢሉ ካብቲ መስርሕ ፍርዲ እውን ኣውፂኦም ካብኡ ሓሊፉ እውን ብዙሓት ትካላት ብዙሓት ፈረድሲ ከምዚ ዝበልካሲ ሚኒስትሪ ፍትሒ ቤት ፍርዲ ዳ ንበሃል እምበር ንሕናስ እቲ ቤት ፍርድስ 5% ናይቲ ፍትሒ ኣብ ኢዱ የለን ብሓፂሩ 95 ካብ 100 ኣብ ካልኦት ኢድ እዩ ዘለዎ ማለት እዩ ዝበዝሐ ሕጂ ብዚ ግዜ እዚ ኣብ ሰራዊት እዩ ዘሎ ከምኡ እዩ ዘሎ ብዙሕ ኣብዚ ነገር እዚ ብዙሕ ክንዛረብ ንኽእል ኢና ግን እንታይ ስራሕኩም ኢልካንስ እዚአን ቤተሰብ ዝምልከት ንንብረት ዝምልከት ንውርሻ ዝምልከት ንውዕል ዝምልከት ውስናት ገበን ከዓ ዘን ሰለስተ ድበልኩ ገበን ብሓፂሩ መንግስቲ ዘይግደሰለን ጉዳያት በቃ ብሓፂሩ ኣንሜት ኣይትግበራት ኣስማ ከምኢልካ ፅናሕ alright I hope ፅቡቅ ንኸይድ ንህልው next دكتور ገብረ اوكي ريها الطفكم كفيتكمني اوكي وال يغني لنا حاوي هبتعب عقل خان تتعقست خان تعمي مكا قداسي اكشالي حتى لهني ምናልባት ግን እንታይ እዩ ኮይኑ ስማዓንሲ እቲ ቅርቦ ዘለኻ ኣቦቲ እዩ ማለት እዩ ከት ንዛረበሉ ዘለና ኣቦቲ ግን ኤርትራውያን ብዙሕ ግዜ ቀዳምነታትና ዘይሰርዓና ኮይኑ ስማዓኒ ማለት እዩ ሕጂ ኩሉ ንዛረቦ ዘለና መልሲ ፍሉጥ እዩ ማለት እዩ ሕጂ እንታይ እዩ ኣብ ኤርትራ ዘሎ ስርዓሲ ኩላህና ንፈልጦ ኢና ሕጂ እቲ ሓደ ግዜ ንልዕሎ ሕቶሲ ሙሉስ ከንሱ ግን ብዛዕባኡ ንዛረብ ብዛዕባኡ ግዜና ነጥፍ ብዛዕባኡ ዋላ ንጫቃጨቕ ዋላ ታእሽም ማለት እዩ ነው ሕጂ እታ መሰረት ናይ ኩሉ እንታይ እያ እታ መጀመርያ ትመፅእ ማለት እያ ፖለቲካ أو سيستم مالتي political system design يزمت سلازي انت عندك بوليتيكات هاجر تخطل زبل يزمت نسخة political commitment يحطت مالتي سلازي أبي جمر كي تخيلي خا بنا إرترا فلوت سلاز خنا بتسعن عدد 93 خي تخيلي خا مالتي نو سلازي تسلت أنت حازي political commitment سلازي نبرو تي political system design كجبرز دلة ناي ملكيو ناي عمزيو سلازي كله بزي تكال مسرح ايو اتي تكال بهذا الحجي ولا بنستر فتحي قال حتى زنور حجي زي ما حجي كله مسارحي ناي ملكيو خالد تعيش ما يقول لهم مالتي مقناتس ابلعلنا حقي تمسرته سلازي كوني قوام كله سلازي تدلي مالتي سلازي حجون انت هنا ازي كنلل انت زي كيلنا صباح نكو حد عن صقم قطمنا يخيلي مالت